ኣብ ፍቕሪ ተሓቢእካ ክኢልካዮ። ዱር ልበይ ማስ በረኻ ኮይኑ፣ ልቢ ሙሉእ ሒዙ ተኸዊሉ። ልብኻ ምሳይ ዘሎ እናመሰለኒ፣ ከማይ ኩን ይብለካ ተመላለሰኒ። ኣብ ገዛ ዱር ልበይ ናሸፈትካ፣ ኣብ ከባቢየይ ደልየ ስኢነካ። ንኽውንነት እናተቓለስካ፣ ክትፍለየኒ እናኸኣልካ፣ ከይጽለል ግዲ ፈሪሕካ፣ ሽፍታ ልበይ ሓዲግ ኮይንካ። ሽፍታ ልበይ፣ ሽፍታ ልበይ። ብዛዕባ ሕጸ ክንታይ ሓሲብኪ? ሕጸ? እወ፣ ምሽ ተዘራሪብና ኔርና? እንታይ እሞ ብዛዕባ ሕጸ? ለንቅነ ብጣዕሚ እንዲኺ ሕማቕ ደለኺ። ብዝኾነ እቲ ሕጸ ንመዓስ ንግበሮ? እዛ ጉዳይ ደኣ መወዳእትኡ ናባይ ተጠምጢሙ። ሰናይ እንታይ ክስምዖ እዩ እንዴ? ኩሉ ነገር ናባኻ እዩ ወዲቑ ዘሎ ዛዕሪ። በጃኻ ቀስ ጌርካ እምኖ። እታ እንኮ ዘላትና ዕድል እዚኣ ጥራይ እያ። ኢህ ደኣ ምንጋር። ስለምንታይ ንሰናይ ክትነግሮ ትደሊ ኣለኻ? ምስታር ኣይምሓሸን? ኣርሴማ መሓዛ ከይቀደመትኒ ከላ ባዕለይ ክነግሮ ኣለኒ። ብመገዳ እንድሕር ሰሚዐ ነገራት ክኸብዱ ይኽእሉ እዮም። ስለዚ ቀስ ኢለ ባዕለይ ክረድኦ ኣለኒ። ዝብለካሲ ንምንታይ ምንጋር ምስታር ዶ ኣይሓይሽን? ይኣኽለና እንዶ ዝህልኽን ባእሲ። በጃኻ ግዜናን ሓይልናን ኣብ ከንቱ ኣይነሕልፎ። ሓይልና ፍቕሪ ነውዕሎ። ምሽ ዶ? ናይታ ንወድእ ዝበልኩኻ ንሳ ዲኻ ተመሃልሳ ዘለኻ? ኣየ ኣሮን ወዲ ሸው። ንመን ዲኻ ሓሪፍ ክትኮነሉ? ኣርሱ፣ ኣነ ናይ ልበይ የፍቅረኪ እየ። ኣሮንን ንያትን ቅድሚ ሕጂ ፍቑራት እዮም ነይሮም። እንታይ? መን ኣሮን? ኣሮን ዓርክና። ዋ፣ ኣሮንስ ምስ ንያተይ? እወ። ዋ፣ ዳና እንታይ ኢኻ ትብል ዘለኻ? ግን ንእሽተይ ተጋግዮም ኣለዉ። ማለት፣ ሰናይ ዓርከይ ተሰዓዒሞም ኣለዉ። እንታይ? ዋ፣ እንታይ ኢኻ ሰሚዕካ? እንታይ እዮም ኢሎምኻ? ኣብቲ ንዓኺ ከሐጉስ ኢለ ዝገበርኩ ኣኒቨርሳርስ ምስ ዓርከይ ክትጻወቲ ሓዲርኪ? እንታይ ኣሎ ድዩ ሓድሽ? ዳናይ ንሰናይ ነጊርዎ ኣሎ። እንታይ ይዛረብ ኣሎ? እሞ እንታይ ደኣ ኢሉ ሰናይ? እንታይ ክብል ትጽበ? ጠላም ኢሉኒ ከይዱ። ክላእ፣ ሕጂ ነገር ተባላሽያ። ባእ፣ ተጣዒስካ በቃ ዘይምለስ ጌጋ ፈጺምና። ዋእ፣ ብሓንሳብ ከለኹም ሰናይ ተሪእኩም ከ? ነገር እኮ ካብ ዝኸፍእ ናብ ዝበኣሰ እዩ ክኸይድ። በጃኻ ብሓንሳብ ኣይትውጽኡ። እወ፣ ሓቅኻ ኢኻ። ግን ከኣ እንታይ እሞ ክንገብር? ነቲ ጉዳይ ክንፈትሖ ተኾይንና ግድን ክንራኸብ እዩ ዘለና። ፈጺሙ ክርእየኩም የብሉን። ንሱ ሕማቕ ስለ ዘሎ ኣብ ልዕሌኹም ጌጋ ክፍጽም ይኽእል እዩ። ኣየ ዳናይ፣ ኮሌጅ ምስ ኣተኻ ሓንቲ ኢኻ ለውጢ ጌርካ ምሽ? እንታይ? እንዴ፣ መጸጸጽ ገለ ትብል ኣለኻ። ኣኺልዋ በቃ፣ ከምኣ ድያ ተዓላልካ ኮይና? ይህ እንታይ ደኣ ክብል ደሊኽኒ? መሰልቲ ኮይንካ። በዚ ጠባይካ ትምሰጠልካ ጓል ክንደየናይ ከይትህሉ። ኩሉ ነገርካ በቃ ምኽሪ እዩ። ኣሃ፣ ምኽሪ ትጸልኣ ዲኽን? ማራ፣ ካብ ለባማት ክንከውን ትምዕዱናሲ፣ ለቢምኩን ኣብነት ደይትኾኑና? እንታይ ማለትኪ እዩ? ኣርሴማ ዘይትሰምዖን ዘይትረኽቦን የብላን እንድዩ። ከምዚ ከማኻ እቲ ዓርክኻ ከኣ ብቐዳማይ ለባም ለባም ተጻዊቱለይ ከይዱ። ዋ፣ እንታይ ድዩ ኢሉኪ? ሕነ ምፍዳይ ትርጉም የብሉን፣ ንፋቐር ኢሉኒ ከይዱ። ኣሮን ክደኣ ከምዚ ክብል። ሓቅኻ ኢኻ፣ ሓላል ግዜ ኢና በጺሕና ዘለና። እሞ እዚ ደኣ እንታይ ጸገም ኣለዎ? ጽቡቕ እንድዩ ተዛሪቡ። ነዛ ዘረባስ እንታይ ከተውጽላ ደሊኺ? ዳናይ፣ እቲ ትዛረቦ ተገበርካዮ። ዋ፣ ኣሮን ደኣ ኣብ ግምጃ እንዳማቱ ኣኒቨርሳሪ ተብዕል ዘላ ሰብ ደባዕለገስ ኣብ ጎደና መጺኻ ደኣ ክምዕደኒ። ኣቲ ሓፍተይ፣ ካብ ጌግኡ ተማሂሩ ክምዕድ ኣይክእልን እዩ? ኣነ እኳ እየ ንኣሮን ዝፈልጦ። ኣሮንስ ንዓይ ክምዕደኒ፣ ቅድም ነብሱ እሞ የመሓድር፣ ሽዑ ንዓይ ይምዕደኒ። ኣቲ ህድእ እሞ በሊ፣ ስምዒትኪ ግትእዮ። ካብ ኩሉ ኸኣ ሰብኪ የኽስረካ ሕራይ። ክሓተካ እንዶ፣ እንታይ እዛ ጭምዓ ኩላ ገለ ናይ ልቦና ልቦና ትጨውን ዘላ? ኣነ ከይፈለጥኩ ኮርስ ናይ ልቦና ትወስዱ ኣለኹም ዲኹም? ክትድቅሲ ከለኺ ቁሩብ ምስ ነብስኺ መስተንትኒ። ምስ ዳናይ እንታይ ተዛሪበ፣ ምስ ኣሮን እንታይ ተነጋሪመ ኢልኪ ሕሰቢ። ድሓር ኣብ ሰሙን ገለ ቁሩብ ክትልብሚ ኢኺ። ዋ፣ ኣብ ዓራተይ ኮይነ ከኣስ ንዓኹም ክዝክር? ሲሪየስ ሙቪ ኣለኒ፣ ንዑ ርእየ ይድቅስ። እዚ ቃጫጭ ግን ኣበይ ከብጽሐኪ? ድሓር ከኣ ፍቕሪ ሰብ በቲንክስ እንታይ ክትረብሒ? ሓቂ ትስላ መምህር ዳናይ፣ ዝበደለኻ ቅጻዕ ኣለዎ። ብዙሕ ዕሊልና ቻው ጉዳይ። ሰብ ዓሻ እንዲ ይድውር ኣሎ ከይብለካ። ኣይ፣ ንዓኺ? እንታይ ደሊኽኒ? ሰናይ ሓወይ፣ ከመይ ውዒልካ? ናይ ዝወዓልክዎ ኣይትወክን እዩ። እንታይ ደሊኺ ጥራይ ደዊልክለይ ንገርኒ። ይቕረ ክብል እብል ኣለኹ። ይቕሬታኻ ደልየ። ድላይካ ቅጽዓኒ። ንያት፣ ኣነ ድምጽኺ ክሰምዕ ፍቓደኛ ኣይኮንኩን። ድምጽኺ ክሰምዕ ከለኹ መሊሱ ቃንዛ ይውስኽ ኣሎ። በጃኺ ግደፍኒ። ሰናይ፣ ምሽ ድምጽኺ መድሃኒት እዩ። ድምጽኺ ከይሰማዕኩ ክድቅስ ኣይክእልን እየ ትብለኒ ኔርካ። ልበይ ከይተሰብረ ከሎ ዶ? ልበይ ከይተሰብረ ከሎ ደኣ ኢለን ፈረቓን። ሰናይ፣ ሓንቲ ዕድል ሃበኒ። ሽታኻ ለሚደ እየ። ከመይ ገይረ ክነብር? ንያት፣ ኣነ እኳ እታ ዝነጽሀት ጓል ኢለ እየ ተመኪሐልኪ። ካባኺ ዓጸፋ ፍቕሪ እምበር እምነት ምጉዳል ኣይተጸበኹን። ሰናይ ሓወይ፣ ኣምላኽ ተፈተኒ ኢሉኒ እምበር ኣነ ንዓኻ ከመይ ኢለ ክብድል? ጌጋ ገይረ፣ ተጣዒሰ። ሕጂ ኸኣ ምሕረትካ እልምን ኣለኹ። ዝፈተነኪ የለን። ከም ዝኣመንኩኺ ግን እምንቲ ኾንኪ ኣይጸናሕክንን። በጃኺ ደዊልኪ ቁስለይ ኣይትጉድእኒ። ሰናይ ሓወይ፣ መቕጻዕተይ እንዶ ንገረኒ። ቀጺዕካ ናብ ልብኻ ምለሰኒ። ኣነ ኣይኮንኩን ዝቐጽዕን ዘይቀጽዕን። ኣነ ተበዲለ ተጠሊመ ኸኣ ኣለኹ። ሰናይ፣ በጃኻ ኣይትጨክነለይ። ካባኻ ምርሓቕ ፍጹም ኣይክእሎን እየ። በደለይ ሒዘ ምሽ ስቕ ኢለ ኣለኹ። በጃኺ ዕጸውያ። ድምጽኺ ክሰምዕ ከለኹ መሊሰ ይሳቐ ዘለኹ። እንታይ ክትገብሪ ኢኺ ከ ደዊልኪ? ንራኸብ በጃኻ። ኣብ ብርክኻ ወዲቐ ምሕረት ክልምን። ክረኽበኪ ፍቓደኛ ኣይኮንኩን። በጃኺ ደዊልኪ ቁስለይ ኣይትጉድእኒ። ንሰናይ ረኺብካዮ ዶ? እወ። እሞ ነጊርካዮ? እወ። እሞ እንታይ ደኣ ኢሉ? እወ። እንታይ ክብል እሞ ትጽበይ ኣለኺ? ኣይተቐበሎን ምሽ? እንታይ? ኣፍቃሪትካ ቺት ጌራትካ ኢልካዮ ዝቕበለካ ሰብ ኣሎ ድዩ ኮይኑ? ማለተይስ ማራ ድዩ ሓሪቑ? ሄሪ፣ ዝረኣኽዮ ርኢኺ ስቕ ተትብሊ ኔርኪ፣ እዚ ኩሉ ኣይመጋጠመን። ግድን ዲና ዝረኣናዮ ክንዛረብ ዘለና? ዋ። ኣነስ ወደይ ንኣርሴማ ዝሕግዝ ዘለኹ መሲሉኒ እምበር ከም ዝመጽእ ኢለ እኮ ኣይሓሰብኩን። ይቕሬታ በቃ። ይቕሬታ እሞ ንዓይ ደይኮነን ንንያት እዩ ዝበሃል። ሕጂ ሰብ እኮ ውሽጢ ዘይፈለጠ እንታይ ዶ ይብል መሲልካ? ናይ ጓል ሓትነኣ ፍቕሪ ፋሕፋሕ ኣቢላ ሄርሜላ እኮ እያ ክብለኒ። ሕጂ እሞ ናይ ሰብ ዘረባ ደይኮንኪ ክትግደሲ ዘለኪ፣ ከመይ ጌርኪ ምስ ንያት ከም ትዕረቒ ጥራይ ሕሰቢ። ሓራይ ደሓን ንስኻ ክትዓርቀና ትኽእል ዶ? እዋ። ኣንታ ሕጅስ ውድብ ሕቡራት ሃገራት ዶ ጌርኩምኒ ዘዝተባእሱ ክዓርቕ? ኣታ በጃኻ ገለ ግበር፣ ከምዛ ንበዓል ሰናይ ዝዓረቕካዮም። ዘይዓረቕኮ፣ እቲ ሓቂ ግን ቀስ ገይረ ነጊረዮ ኣለኹ። ዝመጽእ ከኣ ኩላትና ብሓንሳብ ኮይና ክንሪኦ ኢና። ኣነን ንያትን እንድሕር ተባኢስና እኮ፣ እቲ ባእሲ ናብ ስድራና ከይልሕም እኮ እዩ ኣስጊኡኒ። ዋእ፣ ኣቲ ከምኡ ከኣ እባ ኣሎ። ግን ደሓን፣ ስድራና ማዕረ ክንዱ ዓያሹ ኣይኮኑን። ብዛዕባ እዚ ደሓን ብዙሕ ኣይትሻቐሊ። ኢሂ፣ ንሕና ከ ዓያሹ ኢና? እዋ፣ ዘድልየና ደይ ንፈልጥ? ብዝጠቅምን ዘይጠቅምን ክንዛረብ እቲ ቀንዲ እንዳረሳዕናስ? ዳናይ፣ ኣነ ንሰናይ ክረኽቦ ዶ? ንምንታይ ከምኡ ክትረኽብዮ? ኣነ ከኣ ከረድኦ። ኩሉ እቲ ዘጋጠመ በጋጣሚ ምዃኑ እገልጸሉ። ኖ፣ ኣየድልዮን እዩ። ሰናይ ሕጂ በይኑ ምዃን እዩ ዘድልዮ። ኩላትና እንድሕር ረኺብናዮ ክንርበሽ እዩ። ግዜና ሃቦ ተልካ ደኣ ሕራይ። ትፈልጢ? ናይ ሎሚ መንእሰያት ግን ጽኑዓት ኣይኮናን። ምጥላም፣ ቺት ምግባር ከም ምዕባለ ሒዝናዮ ኣለና። ናትና ድዩ እቲ ጸገም? እዋ፣ ናትና እምበር ናይ መን ደኣ? ሰብ እኮ ውጽኢት ኣተዓባብይኡን ከባቢኡን እዩ። ኩላትና ተጠላለምቲ ካብ ኮናስ ናይ ጸገም ተሓተትቲ በይንና ኣይኮናን። እዋ፣ ንመን ደኣ ክተልግብሉ ደሊኺ? ስድራና ከመይ ጽኑዓት ድዮም ነይሮም? ዝኣተውዎ ቃል የፍርሖም፣ ንዝኣመኖም እሙናት ኮኑ፣ ንፍቕሪ ከኣ ፈርሑ ነይሮም። ኣነ ዝብል ዘለኹ ግን፣ እዚ ትብሎ ዘለኻ ባህርያትሲ በይንና ባዕልና ጥራሕ ክነማዕብሎ ኣይንኽእልን ኢና። ናይ ግድን ናይ ከባቢና ጽልዋ ክህልዎ ኣለዎ። ናይ ሳይኮሎጂ መጽሓፍ ኣይተንብብን ዲኻ? ብዙሕ ኣይኮንኩን። ንስኺ ትብሊ ዘለኺ ግን፣ እዚ ባህርያትናሲ ናይ ዘዕበየና ጽልዋ ኢኺ ትብሊ ዘለኺ፣ ሓቂ? እወ፣ እቶም ዘዕበዩና ዋላ ኣብ ፍቕሪ ንፉዓት ይኹኑ፣ ኣብ ምውራስ ግን ኣባና ግን ኣይነፍዑን። ምናልባት ክኸውን ይኽእል እዩ፣ ሓቂ ክትኮኒ ትኽእሊ ኢኺ። ኤእ፣ ኣወዳት ከ ናብ ዓራት ጥራሕ ምጉያይ ኮይኑ ሕማምኩም። ኣብ ክንዲ ብፍቕሪ ጌርኩም ተጸልሉናስ፣ በቃ፣ ኣጋጊ ጥራሕ። ኣሮን ዓርከይ እንታይ ይብል መስለኪ? ንሕና ደኣ ኣብ ቀረባ እንዲና። ንስኽን እበያና ኣይትኾንኒ በላና እዩ ድብል ኣሮን። እንዳፈለጠ እዩ ዝጋገሞ ዝዓርክኻ። ንሱ ኸ ስለምንታይ ይሓትት? ንዓይ ከም ዝርደአኒ ኣብ ሕጊ ተፈጥሮ እዩ። እቲ ሓደ ደላያይ ኣዝዩ ክቱር ህርፋን ኣለዎ። እቲ ሓደ ፍጡር ከኣ ኣመዛዚኑ ዝውስን ንነብሱ ካብ ሓደጋ ዝከላኸል እዩ። ኣብዚ ሕጂ እንታይ ይመስለኪ? ኩሉ ሚዛናዊ እዩ። እቲ ሓደ ደላያይ፣ እቲ ሓደ ከኣ መሪጹ ዝደሊ እዩ። ብሓጺሩ፣ እቲ ህውጽ ደላያይ ወዲ፣ እታ ኣመዛዚና ትደሊ ከኣ ጓል ድያ ትኮን ዘለዋ? እወ፣ እዚ ግን እቲ ክኸውን ዝግብኦ እዩ። ሎሚ ግን ከምኡ የለን። ሕራይ ከመይ ደኣ ኣሎ ሎሚ? እቲ ወዲ ከም ናይ ኣቦታቱ ህውጽ ኣሎ። እተን ኣዋልድ እውን ዘይከም ናይ ኣዴታትክን ህውጻት ኣለኽን። መወዳእትኡ? እንታይ መወዳእትኡ? እዋ፣ መወዳእትኡ ደኣ ተፋጠጥ ኮይኑ። ተተሓሒዝካ ጉያ ናብ ዓራት እዩ ኮይኑ ዘሎ እሞ በሎ። ኣየናይ ጉያኸ? ልክዕ ከም ጀማይካውያን ምሕንባብ ጥራይ። እዚ ዝበልካዮ ምህዋጽ ዘምጽኦ እንድዩ ኣብ ኣኒቨርሳሪ ምስ ካልእ ምስዕዓም ፈጢሩ። ኦይ፣ እንዳ ኣይፈለጥኩን። ሕጂ ትሕቲ ዘረባ ተዛሪብኪ። ከይትሕተቲ እባ። ንኣና። ይታ ሰብኣይ ሰበይተይ። ከምኡ ሓሽ? ሰናይ ሓወይ፣ ከምኡ እኮ ኣይኮነን። ኣፍቃሪተይ ተሓቢእኻ ስዒምካያስ፣ ሕጂ ኸኣ ካባይ ተሓቢእኻ ክትከይድ ሓሲብካ? ሰናይ ዓርከይ፣ መጀመርታ እሞ ሶሪ፣ ይቕሬታ ግበረለይ። ዳሕራይ ከኣ ኩሉ ነገር ሃንደበት ደጋጥም እዩ። ማስ ከምዚ ኮነ ኢልና ኣይኮናን ጌርናዮ። ከይሓፈርካ ከኣ ነዛ መሬት ትረግጻ ኣለኻ? ኣታ በዓል እስኻ እኮ ክትሕብኡ እኳ እዩ ዝግብኣኩም። ኦ፣ ተጋግየ፣ በዲለካ እየ። ግን ንስኻ ከኣ በቃ ሶሪ፣ ይቕረ ግበረለይ። ደስ ዝበልካ ከኣ ምስ ንያት ተፈላሊና ኢና። ሕጂ ክትእክባ ትኽእል ኢኻ፣ ሕራይ? እቲ ዝጀመርኩሞ ክትውድእዎ ትኽእሉ ኢኹም። ነገራት ከምዚ ንስኻ ትሓስቦም ዘለኻ ኣይኮኑን። በጃኻ፣ ከምዚ ናይ ሓንቲ መዓልቲ ስሕተት ገለ እያ። ካባይ ክትሕብኡ ምሽ ትሽገሩ ነይርኩም። ሕጂ ግን ነጻ ኮንኩም ኣለኹም። ኪድ ናጽነትካ ኣውጅ። ከም ድላይካ ኩን ምስ ንያት። ንያት ናትካ እያ። ንስኻ ከኣ ናታ ኢኻ። ተፍቅራ ኢኻ፣ ተፍቅረካ እያ። ብናይ ሓንቲ መዓልቲ ጌጋ ፍቕሪ ክዓኑ ከኣ ጽቡቕ ኣይኮነን ዝዓርከይ። በቃ ሰባት ኮይና ተጋጊና። ንያትስ ናተይ እያ? እወ ናትካ፣ ናይ ዘለኣለምካ። ናይ ዘለኣለመይ ከኣ? ናተይ ምዃና እንዳፈለጥካ እታ ተዴኻ ኣለካ ናብ ነብሳ ደቕርብ። ተጋጊና በቃ። ዋይ እዛ ተጋጊና። ተማኺርኩም ዲኹም ንሰናይ ነጸሎ ገለ ተባሂልኩም? ንሳ ተጋጊና ትብል፣ ንስኻ ተጋጊና ትብል። ዋ፣ ከመይ እያ እዛ ናትኩም ተጋጊና? ቤላ ጌርኩም ዲኹም ዳሸጥኩምኒ? ተተጋጊና ደኣ እሞ እንታይ ኢና ክንብል? ትፈልጥ ሰናይ ዓርከይ፣ ጌግኡ ተረዲእዎ ይቕሬታ ዝሓትት ሓያል ሰብ። ተጋጊና ንብል ኣለና፣ በቃ ይቕረ ኮንኩም በለና። ንስኻ ዳ ሓያል እወ። ናይ እንዳማቱ ንስቲ ዝምንጥል ሓያል፣ ፍቕሪ ሰብ ዝብትን ሓያል። ክትፈልጥ ኣሮን፣ ልበይ ሴርኩም ዲኹም። ኣነ ከምቲ ትብሎ ዘለኻ ዓይነት ሰብ ኣይኮንኩን። ኣነ ፍቕሪ ክብትን ኢለ ኣይተበገስኩን። ኩሉ ናይ ኣጋጣሚ ነገር እዩ። ኣነ ኸኣ ምስ ኣርሴማ ክዓርቀካ ላዕልን ታሕትን እብል። ንስኻ ኸኣ ምስ ሰበይተይ ትብዕልክ። ሰናይ፣ ኣነ ኣይባዕለኩን። ዳሕራይ ከኣ ተጋግየ እኮ እብል ኣለኹ። ሓቀይ ዶብ ዶ ትሓልፍ ኣለኻ? ዶብ ዝሓለፍካ ደኣ ንስኻ እምበር። ዶብ ስለ ዝሰገርካ ደይኮንካ ናብቲ ኣኒቨርሳሪ ንሰበይተይ ዝስዒምካያ? ሰናይ፣ እዚ ትዛረቦ ዘለኻ ዘረባ ጽቡቕ ጌርካ ኣስተውዕለሉ። ጽባሕ ከጣዕሰካ እዩ። ለከ ኣብቲ ኣኒቨርሳሪ መኪና ሒዝካ ክትተሓባበረና ዝወዓልካስ ዝለመድካያ ስለ ዘለካ እዩ ምሽ? ወላ ሓንቲ ዝብለካ የብለይን። ትጋገ ጥራይ ኢኻ ዘለኻ። ክንዲ ዝተጋገኹ ይጋገ፣ ክንዲ ናትካ ግን ኣይጋገን እየ። እታ መታለሊት ንያት ከኣ ንዓኻ ክትረክብ እያ እቲ ኣኒቨርሳሪ ብሓጎስ ትጽንብሎ ነይራ። ተጻዊትኩምለይ እንዲኹም፣ ክትፈልጥ ግን ንስኻ ሓደ ረሳሕ ጓሓፍ ኢኻ። ሰናይ፣ ንዓባ ንከባበር። ስቕ በል፣ እንታይ ክብረት ትፈልጥ ንስኻ? ንስኻ ዳ ሕሱር እንዲኻ። ክኸይድ ዶ? ልዕሊ እዚ ወላ ሓንቲ ክጻወረካ ኣይክእልን። ኣታ ኺድ ጥፋእ። እዚ እቲ ኣነ ዝበጻሕክዎ እንድዩ። ብሕጂ ኸኣ እንታይ ትገብሩ ነይርኩም ኩሉ ከጻሪ እየ። ረሳሕ። ኣታ ዳናይ ዓርከይ፣ እንታይ ኢና ንገብሮ ወደይ? ብዛዕባ እንታይ ኢኻ? ኣታ ብዛዕባ እዚ ጉዳይና እምበር እንታይ ደኣ? ማራ ኣካቢድካዮ ኣለኻ እዚ ጉዳይ። ይርድኣካ ኣሎ ምሽ? እዚ ወዲ ማራ ሃሲናዮ። ደይሓሰቦ ኣውዲቕና ኣሎ በቃ። እሞ ሕጂ ተጨኒቕካስ እንታይ ዓይነት ፍታሕ ኢኻ ከተምጽእ? እሞ እንታይ? ስቕ ኢልካ ክሰሮ ዲኻ ትብለኒ ዘለኻ? ኣይበልኩን፣ ግን ግዜ ንሃቦ። ማለት እዚ ጉዳይሲ ንፋስ ህረሞ። ዋይ ዳናይ ዓርከይ። እሞ ንፋስ ህረሞ ክንብል እኳ ኢና ንፋስ ደኣ ትወደሉ። ኣታ ኣሮን ዓርከይ፣ እሞ ተጨኒቕካ እንታይ ፍታሕ እዩ ዝመጽእ? እንታይ ዝበልዋ ዓመት እያ እዚኣስ? ምርዳእ ከማን ኣብያትና ሕጅስ። ዋይ፣ ወሪድዋ ዓመት። ንሳ ደኣ እንታይ ገይራትካ? ናብኣ ተልግበላ ኣለኻ? እንድዒ እታ ዳናይ ዓርከይ። ዋ፣ እንታይ ደኣ እሞ ክብል እየ? ኩሉ መከራ ዶ ተኣኪቡ ብሓንሳእ መጸካ እዩ? ዋ፣ እታ ስኢልካ ኣይተማርር በጃኻ ኢለካ። ከምዞም ሕማቓት? ክላእ፣ ሓሚቐ እንድዒ ዳናይ ዓርከይ፣ እንታይ ተሪፍና ኢልካኒ ኢኻ? ኣይትጨነቕ እንዶ። ሕጂ ግዜ ንሃቦ እሞ፣ ወላ ንስኻ ንግዚኡ ጉዳይ ኣርሴማኻ ግበር። እሳስ ብሎክ ሊስት እንድያ ኣትያትኒ ዘላ። ዋእ፣ ኣታ ንዓባ ከምዞም ንፉዓት ኣፍቀርቲ ኩን። እንታይ ማለት እዩ ኸ ከምዞም ንፉዓት ኣፍቀርቲ ኩን ገለ? ዋእ፣ ንዓባ ኣብ ኣፍ ደገ ገዛኣ ትጸንሓ፣ ብገለ ኬድካ ትኸትራ። ብኹሉ ክትሕልዋ ኣለካ እኮ ዝዓርከይ። ፍቕሪ ደሊኻ ክብርኻ ምሕላው ድየለ? ክላእ፣ ዳናይ ዓርከይ ከኣ መን ብዛዕባ ክብሪ ሓሲበ ምስ በለካ እዩ። እሞ በቃ ተመላለሳ። በቃ ከምኡ ክገብር እየ። እንታይ ደኣ እሞ? ዋ፣ እወ ከምኡ ግበር። ዋ፣ በጃኻ ኢለካ ከምዚ ማይ ዝሃረሞ ከልቢ እዝንኻ ኣይተውድቕ። ኣይተግድዓና እባ? ላኪ? ዋ። ምስ ዳናይ ተራኺብና ኔርና። ብሓቂ በሊ፣ ብዛዕባ እንታይ ኢልኪ? ኣይ፣ ኣርሴማ ኸኣ ዝኾነ ሰብ ብዛዕባ ክዛረብ እዩ ዝመስለኪ። ሰብ ከካልኦ ዓጢጥዎ ኣሎ። ዋ፣ እንታይ ማለትኪ እዩ? ንስኽስ ዋላ ሓደ ኣይኮንክን ንዓና ማለትኪ ድዩ? ኣታ ኣርሱ፣ መን ከምኡ ኢሉ? ንስኺ ደኣ ነዛ ዓለም ኣገዳሲት እምበር፣ ኩሉ ሰብ ኣገዳሲ እዩ። ዋ፣ ኣሽሙር ድዩ? ናይ ምንታይ ኣሽሙር? ናይ ብልበይ። ኩላትና ነናትና ተውህቦ ኣለና። ዝኾነ ሰብ ግን ነቲ ተውህቦኡ ብልክዕ ኣይጥቀመሉን። ሓቂ እባ እዩ፣ ሰብሲ መምስ ተውህቦኡ እዩ ዝፍጠር። ኣነስ ተውህበይ ድየ ይፈልጦ? ትፈልጥዮ ዶ ሄሪ ተውህቦኺ? ዋይ፣ ኣታ ኣርሱ ብዘይጠቅም ነገራት ዕንክሊል ክንብል እንዳወዓልና ተውህቦና ከመይ ጌርና ክነለሊ በጃኺ? እንድዒ በጃኺ። ኣፍሪቃ ምዃን ስቕ ኢልካ እዩ። ዕድልካ ኣይትጥቀመሉን ኢኻ። ናይ ኣፍሪቃዊ ገለ ኢልካ ኣይኮነን። እዚ ጉዳይ ናይ ኣተሓሳስባ እምበር ብሕብሪ ቆርበት ገለ ዝፈላለ ኣይኮነን። ኣብ ንቕሓት እዩ ዝምርኮስ። ኣበሃህላኽስ ኩሉ ነገርስ ኣብ ርእሲ እዩ ዝምርኮስ ማለት ድዩ? እንታይ ሕብሪ ቆርበት ገለስ ጽልዋ የብሉን? ዋ፣ ናይ ህልኽ ኮይና ተሪፍና በጃኺ። ከምዚ ሕነ ምፍዳይስ በቃ ግቡእና ጌርናዮ። ቂምተኛታት ምሻሎ። ዝበደልካዮ ሰብ እንድሕር ስቕ ኢልካዮ ደኣ ኣብ ርእስኻ እንድዩ ቸይቸይ ዝብለልካ። ናይ ሓበሻ ክብረት ኣየፍትወሉን። ክሓተኪ እንዶ፣ ሕጂ ንስኺ ክብረት ትደልዪ ዶ? እደሊ እዋ። እሞ ንስኺ ሓበሻ ዶ ኣይኮንክን? እቲ ካልእ ሰብ ከኣ ከም ናትኪ ክብረት ይደሊ እዩ። ኣቲ በዓል ኣሮን ሰናይ ገለ ክብረት ኣየድልዮን። ነዚኦም ምሕሳሮም ጥራይ። ኣርሴማ፣ ንዝበደለካ ሰብ ብኸመይ ዲኻ ትስዕሮ? ከመይ ዝበደለካ ገለ ማለት? እንታይ ዝገበረካ ማለት እዩ? ንኣብነት ሰናይ ሕጂ እንታይ እሞ ገይርኪ? ሰናይ ደኣ በዲልኒ። ከመይ በዲልኪ ማለት? ኡፍ፣ እንታይ ኮ እንዳፈለጥኪ ትሓትኒ? ጠሊምኒ። ልበይ ሰይሩ ከኣ ኣብ ጎልጎል ደርቢኒ። ክገርመካ ኣርሱ ብፖዚቲቭ እንድሕር ጠሚትክዮ፣ ንጽቡቅ እዩ ናይ ሰናይ ውሳነ። ካብ ጥልመትን ልብኻ ምስባርን ጽቡቅ ርከብ እዩ። ሓቅኺ ንስኺ ስለ ዘይበጻሕኪ ትዋራዘዪ ኣለኺ ምሽ? ኣታ ኣርሴማ ተረድእኒ እሞ፣ ሰናይ ኣየፍቅረክን እዩ። ተዘፍቅረኪ ከምዚ ምገበረክን። ግን እቲ ጽቡቅ ነገሩ ግዜ ከይቀተለ ቀልጢፉ ንፈላለ ኢልኪ። እሞ እንተኾይኑ ዘይፍቅረኒ፣ ኣነ ኸ እንታይ ኮይነ እየ? እንታይ ኣለዋ ድዩ እታ ጓል ሕስምና ክልዕለይ? ፍቕሪ እሞ እንታይ ፍሉጥ ካልኩሌሽን ኣለዎ እዩ? መሪጽካ ዶ ተፍቅር ኢኻ? ኣብ ሕጸን መርዓን ምስ በጻሕኩም ኣየፍቅረክን እየ ተዝብለኪ ነይሩስ መይስኪ ምተጎዳእኺ። ከምኡ ዶ ሓይሽ? እሞ ንዘይውዳእለይ ተኾይኑ ብኽብረይን ግዜይን ይጻወት። እዚስ ናይ ኢዱ ክረክብ ኣለዎ። እዚ ናይ ክብሪ ጉዳይ ባዕልና እንዲና ንሕልዎ ዘለና። ኣፍቂረዮ ኢልካ ስቕ ኢልካ ደድሕሪኡ ዞኽዞኽ ምባልን ናብ ዓራት ምድያብን እዚኣ እያ ትርፋ። ኣቲ ከም ገለ ገይሩ እኮ ኣእሚኑኒ። ውይ ብድሕሪኡ ትጠዓሶ ክኸፍእ። ካብ ምጥዓስ ምጥንቃቕ እዩ። ምስ ኣፍቃሪኽስ ካብ እንዳ ሻሂ ወጻእ መን ሕለፍ ኢሉኪ እዩ እስኪ በሊ? ዳኒ ኣየሽክዓኪ ምሽ? እንታይ ምከተኪ? ናተይ ፕራይቬት ጉዳይ ንስለምንታይ ይዕልለኪ? ሃ፣ ክሓቶ እየ ንዳኒ። እንታይ ኢልኪ ክትሓትዮ? ነዛ መሓዛይሲ ኣጋዲምካያ ዲኻ ክብሎ እየ። ዋ፣ ሓቁ እባ እዩ፣ ጨምላቕ ጨምላቕ ተኽብል ሓደ ዘረኻ። እንዴ ሕማምካ? ኣታ ንስኻ ከታሪ ዲኻ ወላ ኣፍቃሪ? እየ፣ እንታይ ስለ ዝገበርኩ? እንታይ ኮንካ ኢኻ ትከታተለኒ ዘለኻ? ኣርሱ፣ ስለ ዘፍቅረኪ እምበር እንታይ ደኣ? እንታይ ትብል ወደይ? በጃኺ፣ ተኽኢልኪ ካብዚ ብሎክ ሊስት እቲኺ እንደለኺ ውጽኒ። ከውጻካ ኢለ እሞ ዘየእተኹኻ? ኣርሱ፣ ዋ፣ ሎሚ እኮ ንሕና ቆልዑ ኣይኮናን። ነገራት ተዘራሪብና ኢና ክንፈትሖም ዘለና። ኣነ ንስኻን እኮ ዝፍታሕ ጉዳይ የብልናን። ሓራይ፣ ደሓን ኩሉ ንግደፎ። ፕሊስ፣ ንዓይ ደስ ክብለኒ ግን በጃኺ ካብ ብሎክ ሊስት ውጽኒ። ኣኩይ ኣቢልካንስ ደስ ክብለኒ ከኣ ትብለኒ ኣለኻ። እው ክስስዕ። ኣርሱ፣ ክኸስረኪ ስለ ዘይደለኹ እኮ እየ ኣነ። ምሽ ዶ? ኣታ ኣርሱ እንታይ ኮንኪ ኢኺ ጓለይ? ክኸይድ ዶ? እሞ ሕራይ፣ ፕሊስ፣ ካብ ብሎክ ሊስትስ ኣውጽኒ። ሕራይ፣ ንዓ። እንካ እዚኣ ከም ትደሊኻ ኣውጺኤካ ኣለኹ። ቴንክ ዩ ኣርሱ። ክድውለልኪ እየ፣ ኮፍ ኢልና ንዘራረብ። በቃ ሕጂ ሒዝካኒ ትኸይድ ዶ? ኣዎ። ሞቻ ቻው። በልኒ። ኣታ ኣነስ ድቃስ ከሊኣትኒ እምበር እዛ ጉዳይ። ናይ ምንታይ ጉዳይ? ዋ፣ ናትካ ናይ ኣሮን ናይ ንያት ጉዳይ። እዛ ጉዳይ ስማ ኣራ ተገዲስካላ ሜትካ። ናይ ደሓን ድያ? ማለትሲ፣ ብዘይከውን ፍቕርኩም ክፈርስ ደስ ዘይበለኒ። እዚ ዘይከውን ነገር ኢልካዮ? ሸለል ኢልካ እንድሕር ክትሓልፎ ክኢልካ እወ ይከውን እዩ። ዳናይ፣ እንታይ ገይረካ ዘይትገድፈኒ? ንምንታይ ኢኻ ግን ሸለል ዘይትብላ? ክሕዛ ዝደለኹ ዶ መስለካ? እሞ እንታይ ደኣ ኾንካ? ባዕለይ እዛ ጉዳይ ካብ ርእሰይን ልበይን ምውጻእ ኣብያትኒ ዘላ። በጃኻ ሰናይ ዓርከይ፣ ከምኡ ጌርካ ኣብ ልብኻ ኣይተእትዎ። ዳናይ፣ በጃኻ ክርስዖ ግዜ ኣለኒ። እምበርከ? ሽዑ ንሪኦ እታ ዳናይ ዓርከይ። ሄሎ ኒቱ። ሄሎ ዳናይ። ሄሎ ኒቱ፣ ሰላም ድዩ? ከመይ ቀኒኺ? ኣምላኽ ይመስገን። በየን በየን ደኣ ትህሉ? ኣለኹ በዚ ከተማ። እንታይ ደኣ፣ ደሓን ዲኺ? ደሓን እየ። ክንራኸብ እንድየ ደኣ ደልየ ነይረ። ዋእ፣ ናይ ሰላም ድዩ? እንታይ ደኣ፣ ከይጨወየካ ፈሪሕካ ኢኻ መስለኒ። ዋእ፣ ኣዋልድ ሎሚ እንታይ ዶ ትእመና ኢኽን? ዋእ፣ ኣታ ስዲ፣ እንታይ ክንገብር ተራኺብና ወሪድና? ኣቲ የጻውተኪ እየ ዘለኹ፣ ናይ ብሓቂ ክትገብርያ እዚኣ። እሞ ደሓን፣ ኣበይ ክጸንሓካ? እሞ ግድን ንሕጂ ዲኺ ወላ እንታይ? ከተማ ካብ ሃለኻ ደኣ እወ። እሞ በቃ ደሓን፣ ወላ ኣብ ዝኾነ ካፈ መእተዊ ቴክስት ገብርለይ ናብኣ መጸኪ። በቃ ሓራይ ዳናይ ሓወይ፣ ግን ኣይትደንጊ ኢኻ። ኖ፣ ኖ፣ ግድን ክመጽእ እየ። በቃ ሓራይ፣ ሓራይ ኒታ ሓፍተይ፣ ሓራይ። ቻው። ኣይትሓዘለይ፣ ግድን ኢለ ተብተብ ኢለ ኣምጺኤካ። ኦይ፣ እንታይ ጌርኪ? በዚ ሎሚ ኸኣ ሰብ ደሊካ ዝደልየካ ኣበይ ይርከብ? ስቕ በል ሓሳዊ፣ ኣታ ክንደይ ትዛረብ ኢኻ? ኦይ፣ ወሪድና? ክንዳ ክንዳ ተዛሪብና ክኢልና ኢልኪ ኢኺ? እንታይ ኢና ጌርናካ ኣዋልድ ኣስመራ? ምርዳእ እኮ ኣብዩኒ ዘሎ። እዋእ፣ ኣቲ ጸወታ እዩ። ንስኽን ብኣና ንሕና ከኣ ብኣኽን ግድን ኢና ክንዋዘ። ደሓር ከኣ ሓበሻ ምዃንና እባ ዘክሪ። ማለትካ? ማለትሲ፣ ፍቕርናስ ብጸርፊ ኢና ንገላለጽ። ኣቲ ቦሰሮ፣ ኣቲ ወዛም እንዳበልካ እዩ እምበር እንታይ ደኣ። በል በል ኣኽለካ። ንስኻ ተተኸፊትካ ደው መበሊ ዘይብልካ። ዋእ፣ ኣቲ? ከማኣ እያ። ብዝኾነ ዳናይ ሓወይ፣ እንታይ ዶ ክብለካ መስሊካ? ኢኒቱ። ንሰናይ ዝሓሸ ክተስምዖ ትኽእል ሰብ ንስኻ ኢኻ። ሕጅስ በጃኻ ለምነለይ። እንታይ እስከ ኒቱ፣ ደይዛረቦ ኮይነ ኣይኮንኩን። መዓልታዊ ብኡ ኢና ነዕልል። ግን ቁሩብ ሰንቢዱ ኣሎ። ግዜ ክንህቦ ኣለና መስለኒ። ይርድኣኒ እዩ ማዕረ ክንደይ ከሰንብዶ ከም ዝኽእል። ግን ናይ ኣጋጣሚ እዩ። ደሓን፣ ንዓይ ተረዲእኒ እዩ። ማለት ኣነ እቲ ኩነታት ይርድኣኒ እዩ። እሞ እታ ዳናይ ኣነ ሕማቕ ኣለኹ። ኒቱ፣ ቁሩብ ግዜ ንሃቦ። ደሓር ከኣ ግዜ ደይበልዖ ነገር እኮ የለን። ኣነ እንድየ እሞ ተሃዊኸ። እወ፣ ለባም ኮንክን ፍቕሪ ተሃዊኪ። ብዝኾነ ግን እዚ ደሓን ናባይ ግደፍዮ። ንእሽተይ ግዜ ክበልዕ እየ ዝጽበ ዘለኹ። ደሓር ከኣ ሰንቢዱ ስለ ዘሎ ጋብ ክንህቦ ግቡእና እዩ። ሕራይ በል፣ ግን ሓደራ። ኖ፣ ኣጆኺ። ዋእ፣ እዚ እንታይ ሓደራ ዘድልዮ ኮይኑ? ኩሉ ነገር ባዕለይ ክነግሮ እየ። ሻሂ ክባስተያ። ደሓን ንዓኻ ጥዕመኒ በል። ሄሎ። ሄሎ ኣርሱ፣ ከመይ ቀኒኻ? ኣምላኽ ይመስገን። ክንራኸብ እንድየ ደኣ ደልየ ነይረ። ንምንታይ ዕላማ? ኣታ ኣርሱ ተኾንኪ እቲ ብቴሌፎን እንዳ ከመይ ጌርና ንዘራረብ? በጃኺ ብኣካል እሞ ንራኸብ፣ ሸው ጽቡቅ ጌርና ንዘራረብ። እሞ ጽባሕ ዶ ክድውለልካ? ሎሚ ይጥዕመክን እዩ ማለት ድዩ? ግድን ገዛ ክኣቱ ኣለኒ። እሞ እንታይ ኣይትወጽእን ዲኺ? ደሓን ደይትወጺ ተኾይንኪ ከኣ ጸገም ዘለዎ ኣይኮነን፣ ገዛ ደይመጸኪ። ኖ፣ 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 ከምኡስ ባዕለይ ከተማ ኣትየ ክድውለልካ እየ። ኦኬ፣ ሰዓት ክንደይ እሞ? ኣብቲ ከባቢ ሰዓት 5 ገለ። በቃ፣ ክጽበየኪ እየ። ሕራይ፣ ቻው፣ ብሩኽ መዓልቲ። ኣይትሓዘለይ በጃኻ። ብዛዕባ ምንታይ እዩ ዘይሕዘልኩም? እንታይ ድዩ ባእስና ኣታ ሰናይ? ናይ ኣጋጣሚ እዩ። እሞ ንነብስኺ ኢኺ ይቕሬታ ትሓቲ። ንነብስኺ ኢኺ ኣጋጊኽያ። ይርደኣኒ እዩ፣ ግን በጃኻ ይቕረ በለለይ። ኣነ ብሕማቕ እየ ዘለኹ። እንታይ እሞ ክብለኪ? እንድዒ በጃኻ፣ እቲ ትብለኒ በለኒ። ካብዚ ንላዕሊ ኩራኻ ክቕጽል ኣይደልን እየ። ቀሊል ነገር እኮ ኣይኮንኩን ጌርኪ። እፈልጥ እወ፣ ግን ተጋግየ እኮ ዝብል ዘለኹ። ንያት፣ የፍቅረኪ እየ። ወላ ሓንቲ ክብለኪ ዝኽእል የብለይን። ይቕረ ይኹንኪ በቃ። የቐንየለይ ሰናይ ሓወይ። እመነኒ፣ ኩሉ ከም ትደልዮ ክኾነልካ እየ። ይኣምነኪ እየ፣ ግን በጃኺ እምነተይ ሓልውለይ። እመነኒ፣ ኩሉ ክኸውን ክፍትን እየ። እምነት ጥራይ እየ ዝደሊ ንያት። ሕራይ በቃ፣ እምንቲ ክኸውን እየ። ማራ ኸኣ ናፊቐካ ቀንየ። እንታይ ደኣ? ኣይኣመንካንን ዲኻ? ኣሚነካ እምበር። እሞ እንታይ ደኣ ፍሽኽ ትብል? እዋ፣ ናፊቐካ ዝበልካዮ ሰብ እንታይ ድዩ ክብል ደሎ፧ ተኽኢሉ ዋላ ኣነ ይብለካ። ኣይከኣለን ከኣ የቐንየለይ። ፍሽኽካ። ኣቃጫጫ ትመስል። ኦኬ። የቐንየለይ። ንምንታይ የቐንየለይ? እዋ፣ ምሽ ናፊቐካ ኢልካኒ? የቐንየለይ ኣትግባኣኒ ኢልካያ? እንታይ ደኣ ትግባኣኪ? ዋላ ኣነ ናፊቐኪ ኣትግባኣኒ መስለኒ። ስለምንታይ? ኣፍቃሪትካ ስለ ዝኾንኩ። ንያት፣ ማራ ተዛራቢት ኮንኪ። ንኺድ ዶ?